ሬድዮ ኤረና ናጻ ድምፂ ኤርትራውያን መርጌታ ሰሎሞን ሕማቅ ተረኺቡ ቤተሰብ ተገዲኡኩም ጽንዓት ይሃብኩም ብምኽንያቲና ቁሩብ ድንጉይልና ንራኸብ ዘለና ዝሓለፈ እዋን ክንራኸብ ነርና እሞ እንታይ ትጋጢሙ ትስድራ ቤት ከምቲ ንኹሉ ኤርትራዊ ዘጋጥሞ ይግንስከ ቁሩብ ብኡን ይጀምር መርጌታ ጽንዓት ሃብ መጀመርያ ንኹሉ ቤተሰብ بمجمرتا نزعدل بمهابكم بطعم يمسجن صالوا بحزن مغنيات تفلالينا كنت قلنا لك يخم تقولوا أجمع من سير تراز بتحو بز حلف كاي يموت لك عود حوبي معركة ليبيا بحري تحيلو سلسة ودعنا بو من قد ما دخونا خندراخ باي كانن بزخونا جن جاوي جابي رام لخنعو الدنيا وزدقس نفسي حبو معاشي حجي تقوديو كنديني رمسو أبي قرب سكت خناتات زما بليبيا دلون كنتاتهم مذكر خننا أورحي حمليو تقودينا سقابجي دهيو طفيلنا تصنيحو تقونا جن نتا جالبا تسافيرو من عد طاليان زعتولا حنبيسكم اركبو إلهم ناني اشتهي رحقة بوتا تفلياتهم سلازي نبرت حنبيسهم لخركبوا أبزخرلو جيزي سالساي رسو تحيلو كم زمانتا يوبتحنا مالت حضريتها بل صنعات هابكم أبزخدو أب كل خرنعات عالم دهاي إرتراويان تبو إلن موتن موظفتن كويناتن يدولمو صنعات هابكم واتخامن قصة سما يوارسو أبز نايلومي مدبنا نقطينا كبرى سمعتي ريديرنا كميك أنيهم حجي مساي أم مسمر تليفون كبادي سابازلو مرقيتا سلومون تساماريامي مرقيتا سلومون مو يغني لي كبرتي هابلي عندما رخبينا بزعبا خناتات سدتنياتات إرتراوياني مجمريا معسكرات زلو إرتراويان سدتنياتات بفلاي كأ ثم تقرأي زلو دهيو مالكادو مورداتا بزعبهم تزاريبنا نيرنا زحالف أوان وانا وحبريتا حجيوني دلس لزلو انتي حبريتا خطبنا تخيل كابت باموي زتفللنا يو زمت حدش مع بعلتات وي لو تزترايا نجر انت لهاليو بدحريو دحرتي قلمت مقبارنا مالتيو WFP نفس وكف سدتنيا 13 كيلو سرماين حدا لتر زيتن سامنان حدا سامنا مالتي ناي محصب نفسي كمون حدا كيلو فرقان كك هيبونيرو مالتيو بمقصالون إذا مالت عبوشتي حموش تورحي سدتنياتنا ب13 كيلون زنزبلنا ين رنجراتن ينبر صنيحو مالتي هجون 10 كيلو كم زتوسقوا اب ورحي تحساس مالتي 13 كيلو زبلكو اب ورحي تقمتيو بايزوي اب 6 ورح ملو كاب علت كاب حمله ملو جميركا كساب حج زلو سدتنيانا ب 26 كيلون تم كالوت توسختي سامنا يكون زيتي كمون ككع مالت بالون غزت طحنا مالتي كمو خرخبو خيلو مالو مالتي زي بتفكل اخالي وين لما يبلعوا لو يستيلو زي كنا ازيو ما بيدلو مالتيوم مرغيتا ابي ناي معسكرات زلو يمزيو اب معسكر عد حرشن ام معسكر ميعينن قصرون بلكع تفلطوم ديهم تماودلو ولا قمت نغرنا تخلو هو قطرهم 24 شيحهم كالي اسايلم سيكر تبهالو وين دما عقبه حتت سدتنياتات زتبهالو لعل 2400 زخونو كم زنبرو تقلالا ناب 26 شحن وين 27 شح زصقع سدتنياتات اللونا مالتي اب معسكرات ما عد حرشين ما عينين يزي بجوكم اب كل ناي كتماتات ناي تግራይ فحدولو لوديم هو نيرمم نابنت اب كل العافر زنبرو إرتراويان بزتفطره كينات ناي حنصاصن شملبان تفناقيلهم كبربعتي معسكرات اب كتما شرط صنيحهم ناب سعيتا تبهاله بوتا خيدهم زنبرو ناب برحله خيدهم زنبرو 52 سدتنياتات ناب زحدش معقبي سدتنياتات يلو تخفيتو زلو اب غوندر اب سمين غوندر مالتي وردا دابات ناب مصيم አለው ህይወቶም ኣብ ሓደጋ ኣሎ ባህል ተደጋጋሚ ሰምዒና ኩነታት ተኦም ከም የሎ መንግስቲ ኤርትራውን خصص ኣሎ ዛዕቡ ትፈልጦ ሓበሬታ ኣሎ ዲ ሕጂ ኣብዚ ሰዓት እዚ ዘሎ ነገር ዝኾነ ይኹን ነገር ግልጽ ክኾነሉ ንማንም ሰማዒ ወይ ድማ ነቲ ብቃንዛ ኤርትራውያን ዝግደስ ኤርትራዊ ንክግለጸሉ ማለት እዩ
ኣብ ውሽጢ ቅድሚ ሕጂ ሕወሓት ዘፍረዮም ወይም ድማ ሕወሓት ከምኡ ገይሮም ንክመሃሩን ኣብ ፈቀዶ ቦታታት ኮርሳት እንዳወሰዱ ዘሰልጠንዎም ተቃወምቲ ፓርቲታት ንሕና ንትግራይ ክንዓጥቕ ኢና እንዳበሉ ነቲ ህዝቢ ራዕዲ ከም ዘእትውሉ ዘለው ንትግራይ ክንሕግዝ ኣለና ኢሎም ጎስጓስ ኣኼባን ክሳብ ኣብ ማይ ፀብሪ ብፍላይ ብርሃነ ይስሐቅ ዝተባሃለ ብሌናይ ምስ ኣቶ ተስፋይ ኣጽብሃ ዝተባሃለ እንዳጎስጎሱ ኣብ ማዓስከር ሜዓይኒ ንዓበይቲ ንሕና ኣብ ጎኒ ትግራይ ክንከውን ኣለና ተጋሩ እዮም ኣሕዋትና እንዳበሉ ብዙሕ ስቃይ ይፈጥሩሎም ኣለው። ብዙሓት መንእሰያት ዘይፅባሕ ንጎስ ኣብ ኩናት እዚ ትግራይ ተጠብሱና እዮም እንዳበሉ ዘይሕጋዊ መንገዲ ናብ ዳባት ወይ ናብ ተሓድሽ ማዓስከር ተኸፊቱ ዘሎ ብዙሓት ስደተኛታት ፈቲኖም ኣለው። እዚኦም ድማ ካብዚኦም ዝኣቱ ኣዝዮም በፃብዕቲ ዝቁፀሩ ተዘይኮይኑ መብዛሕትኦም ስደተኛታትና ኣብ ማይ ፀብሪ ተኣሲሮም ከም ዘለው ቤት ማእሰርቲ ናይ ማይ ፀብሪ ድማ ይትረፍዶ ውሽጢ ክሳብ ካንሸሎ ብምሉኡ ልዕሊ ሽሕን ገለን ዝኾኑ ስደተኛታት መሊኦም ከም ዘለው ተበፂሕና ኣለው ሓበሬታ ማለት እዩ። መን ኣሲርዎም ደሎ ብንጹር ክንፈልጥ እዚኦም ምልሻ ናይ ትግራይ ኣብ ከባቢ ማይ ፀብርን ክሳብ ኣደርቃይ ዝርከቡ ምልሻታት ትግራይ ንዳባት ኣብ ዝኸድሉ እዋን ልክዕ ከምዚ ካልኣይ ስግረዶ ብፍፅሙ ኣለው ማለት እንድዩ ካብኡ ተታሒዞም ልክዕ ናብቲ ቤት ማእሰርቲ ናይ ማይ ፀብሪ ይኣትሉ ማለት እዩ። እቶም ክትዓጥቅለኩም ኢሎሞም ትብላ ኣለኻ እቶም ተቃወምቲ ናይ ኤርትራ ናብቲ ማዓስከራት ከይዶም ኣብ ጎኒ ትግራይ ክንዓጥቕ ኣለና እናበሉ የሸግርዎም ኣለው ትብላ ኣለኻ እሞ እቶም ስደተኛታት እንታይ ይብልዎም ኣለው? እንታይ እዩ ዘሎ እቲ ኩነታት? ይቕበልዎም ድዮም ደለው? ይነፅግዎም ድዮም ደለው? ስኢሎም ድዮም ዝሰምዕዎም ደለው? የገድድዎም ድዮም ዋላ ብወለንታ እዩ? እስኪ ብዛዕባ ቁርበ ሰፊሕ ዝበለ መብርሂ ሃበኒ። ኣብዚ ጉዳይ እዚ ብተደጋጋሚ ግዜ ምስ ኣማኒኤል ኢያሱ ኮይኖም ቃለ መሕተት ዝሃብዎ ነገር ኣሎ እዩ ንሳቶም ዘዳለውዎ ኣሎ እዩ። ብትክክል ግን እዞም ስደተኛታትና ኣብዚ ሰዓት እዚ ኣብ ትሕቲ እቲ ፀላኢ ክሳብ ዘለው ወይም ድማ ኣብ ትሕቲ እቶም ኣብ ቅድሚ ሕጂ ኣብ ማዓስከር ሕንፀፅን ሽመልባን ክፉእ ነገር ዘረኣዮም ማለት ጃምላዊ ህልቂት ዝፈፀመሎም ኣካል ኣብ ትሕቲኡ ስጋብ ዘለው ኣብ ትሕቲ ቲፒኤልኤፍ ክሳብ ዘለው ንሳቶም ነዚ ዝፃረር መልሲ ክህቡ የሚልካ ኣይትፅበን ኢኻ። ዋላ እውን ዝፃረር መልሲ እንተሂቦም ሪስፔክት ዝወስደሎም ሓላፍነት ዝወስደሎም ኣካል ስለዘየለ ኣብኡ ዩኤንኤችሲአር ይኹን ኣራ ይኹን ምንም ብዛዕባ ስደተኛታት ዝሕተት ኣካል ክሳብ ዘየለ ስቂሎም ክሰምዕዎም ጥራዮም ዝኽእሉ ስቂሎም ከም ዝሰምዕዎም ዘለውን እዩ እቲ ፅፁይ ሓበሬታ ዘለኒ ማለት እዩ። ሕራኢሎም ዝተቐበልዎም ዝዓጠቑ ከለው ዶ ምስ ትግራይ ርጉፅ እኳ እንተዘይኮነ ገሊኦም ኣብ ቤት ማእሰርቲ ማይ ፀብሪ ዝነበሩ ብኡቢሎም ናብ ክፍሊ ተዓሊም ዝተወስዱ ወይም ድማ ናብቲ ኩናት ዝኣተው ስደተኛታት ኣለው እዮም። ሕጂ ግን ንውሕስነት ክንብል ኣስማቶም እኳ እንተዘይረቕሓኹ ግን ከም ጭብጢ ዝሓዝናዮ ኣለው ሰባት ኣለው ስደተኛታትና ኣለው ዝዓጠቑ ማለት እዩ። ሕራይ ካልእ እንታይ ኣሎ ብዛዕባ ስደተኛታት ሓድሽ ሓበሬታ ብጃካ ዝጠቐስካለይ መርጌታ ሰሎሞን? ኦኬ ስለዚ ሕክምና ብምስኣን ሓንቲ ወላድ ኣደ ኣብ ዓዲ ሓርሽ ከም ዝመተትና ኣብ ግዜ ሕርሲ ማለት እዩ። ካልእ ብዛዕባ እቲ ጥሜት ዝበልናዮ ነገር እንተዳሃልዩ እቲ ስደተኛ ኩሉ ዘለዎ ንብረት ዘለዎ ክዳውንቲ ከይተረፈ ብምሉእ ሸይጡ ዋላ እቶም ናብታ ዳባት ብሰላም ዝኣተው እቶም በፃብዕቲ ዝቁፀሩ ብጀካ ዘክዳን እዚኣ ኣብ ነፍስና ይኹን ኣብ ገዛና ሓንቲ ንውንና ንብረት ከም ዘይብልና ህዝቢ ብጥሜት መውት ኣሎ። ዋይኖት እቲ ኤርትራዊ ኣብ ውሽጢ ኣብ ደገን ዘሎ ስለምንታይ ነዚ ህዝቢ እዚ ኣብ ጎኑ ቆይሙ ድምፂ ከስምዕ ዘይፈተነ ዝብል ቅሬታታት ብዙሕ እዩ ዝስማዕ ማለት እዩ። ምክንያቱ ኣብ ናይ ሊብያ እቲ ኤርትራዊ ሓቢሩ ብዘስምዖ ድምፂ ርኡይ ለውጢ ከም ዝተገብረ ማንም ዝስሕቶ ኤርትራዊ ይኮነን። ልክዕ ነቲ ኣብ ማዓይን ዘሎ ወዲ ሓወቡኡ ወደኩ ወዲ ሓትኑ ብሓፈሻው ኸ ኤርትራዊ ብምዃኑ እኹል ስለዝኾነ ምእንቲ እቲ ኤርትራዊ ሓዉ ጠጠው ኢሉ ድምፂ ዘይምስምዑ ከምኡ ዓይነት ቅሬታ ከም ዘለዎ እቲ ህዝቢ ሕጂ እውን ብሕክምና ምስኣን ይኹን ብፀጥታዊ መንገዲ ይኹን ብጥሜት ይኹን ኣዝዩ ኣብ ከቢድ ሽግርን ዓፀቦን ጥሜትን ወይ ድማ ኣብ ከቢድ ፀገም ወዲቑ ከም ዘሎ ማንም ኤርትራዊ ኣብ ደገ ዘሎ ይኹን ኣብ ውሽጢ ዘሎ ክስሕቶ የብሉን ዝብል ከመሓላልፈት ማለት እዩ። ቅድሚ ሕጂ ኣብ ተዘራረብናሉ ሓበሬታ ከመይ ጌርኩም ትረኽቡ ኢለካ ናብቲ ኔትወርክ ዘለዎ ናይ ኣምሓራ ሸነኽ ድመፁ ሰሊ ክወስዱ ወይ ከዓ ምሳ ኤርትራውያን ተዋሰባ ኣሕዋትና ወይ ዝተዋሰቡ ኣሕዋትና በቶም ተጋሩ ወገን ንረኽቦ ኢና ኢልካ ነርካሙ ሕጂ ኸ ምንጪ ሓበሬታኻ ከምኡ ድዩ ዋላ ዝተፈልየ ኣሎ? ሓደ ብኣካሎም ዝኣተውን ኣብዚ ሓድሽ ማዓስከር ዳባት ዘለው ኩሉ ግዜ ንራኸብ ማለት ካብቲ ቦታቴ ሃዲሞም ዝመፁ ማለት እዩ። ብካልኣይ መንገዲ ድማ እተን ካብ ኤርትራውያን ኣሕዋትና ዝወለዳ ተጋሩ ክሳብ ትማሊ መዓልቲ ይብለክ ኣለኹ ተደዊሉኒ ኣሎ ንዓይ ማለት እዩ። ልክዕ ድማ እቲ ህዝቢ ዝጨነቕ ዘሎ ሓዋላ ንኸብፅሓሉ ነቲ ኣብ ማዓስከራት ዘሎ ቤተሰቡ
ኣብ ዝደልየሉ ልክዕ ደዋወል ኢና ዝድውሉልና ሰባት ኣለው ሓዋላ ምእንቲ ናቶም ጥቕሚ ክብሉ ከምዚ ዝበሃል ኣሎ ኢሎም ክስቶ ዝበሃል ቤተሰብ ኣለካ ክንዲ ዝስደደልና ክብሉ ከለው ልክዕ እቶም ዝሰዱ ቤተሰብ ንዓና ይድውሉልና እዮም ልክዕ ድማ ንሕና እምብኦም ንራኸብ ኢና ሕማቅ ግዜ ተጠቂምኩም ነዚ ክኸይድ ዝግብኦ ክበፅሕ ዝግብኦ ሓዋላ ኣይትጥለምዎም ሓደራኹም ንበሃል ኢና ክንደይ ቁኑዕ ትግራዋይ እውን ኣሎ እዩ ማለት እዩ ኣብቲ ውሽጢ እዚኦም ኣሕዋትና ዝተመርዓዋ ክብል ኢለ ማለት እዩ ስለዚ ዘብፅሓ ስለ ዘለዋ ከይሓደራኽን በዚ ሕማቅ ግዜ ከይንመዛዘን እንዳተባልና ስለንዘራረብ ልክዕ ምንጭ ሓበሬታ ኣለኒ ብትክክል ንደዋወል ስለ ዝኾነ ክሳብ ትማሊ ኦረዲ እውን ንደዋወል ኣለና ማለት እዩ እቲ ዓውደ ኩናት እውን ኣብቲ ከባቢት ማዓስከራት እዩ ዝካየድ ዘሎ እሱ ከበቕታ ፀልዎም ኣሎ ድዩ ዋላ ድሓን እዩ ክሳብ ሕጂ እዚ ዝበሃል ኩናት ብወገን ከባቢ ማዓስከር ዝተገብረ የለን ክትብል ትኽእል ኢኻ በቲ ካልእ ሸነኻት ናይ ኢትዮጵያ ብሚድያ ይኹን ብካልእ ነገራት ትከታተሎ ዓይነት ውግእ ኣብዚ ከምኡ ዓይነት ውግእ ኣሎ ኢለ ኣይግምትን ግን ኣብ መወዳእታ ይሰግእ ግን መወዳእቱ ነገር ከምቲ ናይ ሕንፃፅን ሽመልባን ዕጫ ዝበፅሖም እዘን ክልተ ማዓስከራት ከምኡ ዓይነት ዕጫ ከይበፅሐን ኣዝዩ ከቢድ ፈርሒ ኣለኒ ማለት እዩ ሕራይ የቕኒለይ መርጌታ ናይ ኣዲስ ኣበባ ክንሰግር ኣዲስ ኣበባ እውን ኤርትራውያን ኣይጠዓሞምን ብሰንኪ ትግርኛ ምዝራቦም ብዙሓት ይእሰሩ ኣለዉ ብፍላይ ቋንቋ ዘይክእሉ ኣብ ከቢድ ፀገም ወዲቖም ኣለዉ ዝብል ሓበሬታ ኣሎ እሞ እንታይ ትፈልጦ ኣሎ ብዛዕባኡ ልክዑ እቲ ስደተኛ ማዓስከሩ ድሕሪ ምፍራሱ ድሕሪ ምቅፃሉ ዕቁብኡ ናብ ኣዲስ ኣበባ ናብዘን ክልተ ማዓስከራትን እዩ ገይሩ ኣብ ከተማ ኣዲስ ኣበባ ዝረኽቦ ዘሎ ሽግር ንርእሱ ግን መዳርክቲ የብሉ ኣነ ዝገርመኒ ኣራዩ ይኹን ዩኤንኤችሲአር ኣብቲ መጀመርያ ውግእ ዝነበረሉ ንሕንፃፅ ይኹን ንሽመልባ ንማይ ዓይኒ ይኹን ንዓዲ ሓርሽ ጠንጢኑ ወራሕርሒዎ ከይዱ ናብ ውሕስነት ዘለዎ ቦታ ነፍሱ ይዕቂቡ ነቲ ስደተኛ ንሓደጋ ፅልዋ ገይርዎ ሕጂ እውን ከዓ ኣብ ኣዲስ ኣበባ እንዳነበረ ከሎ እቲ ስደተኛ ድማ ብዝተፈላለየ ሽግር ኣብ ዝተፈላለየ ቦታ ወዲቑ ይርከብ ኣሎ ስደተኛ ኤርትራዊ እዚ ማንም ኤርትራዊ ክፈልጦ ኣለዎ ባህላ እዩ ንኣብነት ጭቡጥ ጥራይ ብዝሓዝናዮ ኣብ ቃሊቲ ዝተባሃለ ቤት ማእሰርቲ 75 ናይ ስደተኛ ካርዲ ዘለዎም ፓስፖርትን ናይ ኤርትራዊ ታሴራ ዘለዎም ድማ ልዕሊ 45 ዝኾኑ ስደተኛታት ኣለዉ ማለት ኣብ የረር ዝተባሃለ ቤት ማእሰርቲ 14 ኣብ ፍቼ ዝተባሃለ 2 ኣብ ጣፎ ዝተባሃለ 16 ኣብ ገላን ዝተባሃለ 8 ካብ ኣዲስ ኣበባ ክልል ወፂኻ እውን ብዙሓት ኣለዉ ንግዚኡ ክዛረበሉ ዘይደሊ ኣብ ከተማ ኣዲስ ኣበባ ተገፊፎም ዝነበሩ መዋድቆም ዘይተፈልጠ ሰብ ክሪኤሎም ኣብ ዘይክእል ቦታ ዝተወስዱ ስደተኛታት ኣለዉ እዚ ጋህዲ ብጋህዲ እዚ ድማ ናይ መን ሕምቀት እንተራይልና ናይቲ ድሕንነት ክወስደልና ወይ ድማ ብድሕንነት ኣነ ይሕተተሎም ኢሉ ብድሕነት ስደተኛታት ኣነ የተሓታቲ ኢሉ ዘዕቆበና መንግስቲ ናይ መንግስቲ ኣካል ተባሂሉ ዝፅዋዕ ዓራ እሱ ቅድሚ ሕጂ ተዓራ ንፈልጦ ኢና ቃል ብቃሉ ኣብ እንዳባጉና ኮይኑ ትግርኛ ብምዝራቦም ሓደ ዓይነት ቋንቋ ብምህላውናን ሓደ ዓይነት ባህልን ልምድን ሃይማኖትን ስለ ዘለና ኮነ ኢሉ ኣብ ውሽጢ ናይ ስደተኛታት ቁፅሪ ኮነ ኢሉ ተጋሩ ተወለድቲ ዝእቱ ዝነበረ ዓራዩ እሱ ዝተፈልጠ ዓራዩ እዚ ሕጂ ዘሎ ዓራ ግን መን ዓራዩ ኣነ ክገርመኒ ክኢሉ ብዛዕባ ስደተኛታት ዝሓምም ድዩ ብዛዕባ ኤርትራውያን ስደተኛታት ዝሕለቕ ዲ እንተልካ ብጣዕሚ መልሲ ክትረክበሉ ዘይትኽእል ደረጃ ኣነ እቲ ናይ ቅድሚ ሕጂ ዝነበረ ዓራ ምስ ሕወሓት ብምውጋኑ ትወቕስዎ ነርኩም እዚ ሕጂ ዘሎ ዓራኸ ምስ ዘሎ ምምሕዳር ናይ ብልፅግና ዲ ዝደናገፅ ዘሎ እዚ ናተይን ናይቶም መሳርሕተይን ናይ ኩልሃና ዕዮ ገዛ እዩ ብትክክል ግን ሁይ ዝዓራ ኣብ ዝብል ነገር መልሲ ሲኢና ኣለና ንሕና ንርእስና መልሲ ሲኢና ኣለና ጭብጢ ክሳብ ዘይራኸብና እዚ ኢልና ክንዛረብ ኣይንደልን ንግዚኡ ናይ ቅድሚ ሕጂ ዓራ ንሕና ጭብጢ ዝሓዝናሉ ኣሎ ብሽምና ብሽም ኤርትራውያን 32413 ስደተኛታት ተጋሩ ተወለድቲ ኣትዮሞ ሕጂ ኣብ ደገ ኸይዶም ዲያስፖራ ኮይኖም ኣለዉ እዚ ጉዳይ እዚ ማለት እዩ ብትክክል እዚ ፀብፃብ ዝተዋሃበ እዩ ቅድሚ ሕጂ ዝተዋሃበ እዩ ኣብዚ ሰዓት እውን ኣብ ማዓስከር ልዕሊ 3000 ልዕሊ 4000 ዝኾኑ ዘይቁንዓት ስደተኛታት ማለት ተግራወት ተወለድቲ ከለው ናይ ኤርትራዊ ኩሉ ነገር ብኤርትራውያን ሽም ተመዝጊቦም ክሳብ ፍላይ ዝበፅሑ ክሳብ ዲኤንኤ ወዲኦም ክሳብ ጂቢኤ ወዲኦም ዝተዳለዉ ንፍላይ ኣለውና ብትክክል ማለት እዩ እዚ ከዓ ብጭብጢ ቅድሚ ሕጂ ኣብ ፅሑፍ ኣዳሊና ስም ዝርዝር ኣዳሊና ንህብ ስለ ዝነበርና ማለት እዩ ስለዚ ድሓን ግፍዕ ከይብለና ኣብቲ ናይ ከተማ ዘሎ ናይ ስደተኛ ህልውና እንተራ መፂና ማለት እዩ ልክዕ እቲ ግዜ ኮማንድ ፖስት እዩ ማንም ሰብ ህፁፅ ናይ ግዜ ኣዋጅ ስለ ዘሎ ኩሉ ኤርትራዊ ክርድኦ ይግበዩ ኤርትራዊ ከዓ ነዚ ተረዲዩ ኣብ ዝገብሮም ምንቅስቃሳት ውሑስ ክኸውን ሕስነቱ ዘረጋግፀሉ ካርድ ናይ ስደተኛታት ሒዙ ክኸይድ ኣለዎ እዞም ተኣሲሮም ዘሎ ካበዮም ተኣሲሮም ካበዮም ተወሲዶም እዞም ክጠቕሰለይ ዝፀናሕካ ኤርትራውያን ኣብ ዝተፈላለዩ ኣብያተ ማእሰርቲ ኣዲስ ኣበባ ዘለውስ
ካበይ እዮም ተወሲዶም ኣብ ከመይ ኩነታት እዮም ተወሲዶም እዞም ተወሲዶም ዘለው ገሊኦም ኣብ ሕንፃፅን ሽመልባን ዝነበሩ ስደተኛታት እንተዳሪና እዞም ተኣሲሮምና ዘለው ካብ ሕንፃፅን ካብ ሽመልባን ተኣሲሮምና ዘለው እንተዳሪና ልክዕ በቲ ውግእ ተፈናቂሎም ምስ መፁ ዝኾነ ይኹን ናይ ስደተኛ ካርድ ሒዞም ክመፁ ኣይከኣሉን ሞስት ኦፍ ዘም ይሕዲሶም እኳ እንተኾኑ ገለገለ ስደተኛታት ግን ብዙሓት ዘይሕደሱ ኣለዉ ሓደ ዘይሕደሱ ስደተኛታት ከለው መንቀሳቐሲኦም ዘይሕደሱ ስደተኛታት ዝተኣስሩ ኣለውና ካብ ውሽጢ ከተማ ካብ ቢልያርዶ ካብ ቡን ዝሰትይሉ ገለገለ ሓቂ እዩ ማለት እዩ ካብ ሉዶ ዝተባለ እንዳተፃወቱ ዝተረኽቡ ካብ መንገዲ እውን ትግርኛ ብምዝራቦም ዝተኣስሩ ማዕለያ ዘይብሎም ስደተኛታት ኣለው ካልእ መንቀሳቐሲኦም ይሕዲሶም ከለው ምስ መንቀሳቐሲኦም እንከለው ዝተኣስሩ እውን ኣለው ካብ ገዝኦም መፂኻ ብጥቆማ ዝተኣስሩ ኣለዉ ማለት እዩ ካልኦት እውን ይሕዲሶም ከለው ዘጥፍኡ ክህልው ኩልዮም እቲ ዕላማ ንተጋሩ ንምርካብ ድዩ ዋላስ ኤርትራውያን እንኮለ ኣብቲ ታርጌት ኣትዮም ኣለዉ እስከሳ ቁርባ ነፅረልናይ እቲ ዕላማ ተጋሩ ንምርካብ ክኸውን ይኽእል ዘይክኸውን ይኽእል እቲ እዚ ማንዲት ናይቲ መንግስቲ እዩ ብትክክል ማለት ስልጣን ናይቲ መንግስቲ እዩ ኮማንድ ፖስት እዩ ኩላና ንኣምነሉ ኢና እሱ እንተኾነ ግን ንብል ኣለና ትግርኛ ብምዝራቡ ኤርትራዊ ኣብ ቤት ማእሰርቲ ልዕሊ 2 ወርሒ ኣብ ቤት ማእሰርቲ ኣዲስ ኣበባ ውሽጢ ፀኒሑ ድማ ናብ ካልእ ቦታ ናይ ምስግጋር ነገር ግን እዚ ንኤርትራውያን ስደተኛታት ዝግባእ ኣይኮነን ኣብዚ ሰዓት ፈፂምካ ማለት እዩ እንታይ ዳ ቋንቋ ዲኦም ገዲፎም ዳ እንታይ ክዛረቡ ንደሊ ኣለና ብትክክል ኣብዚኣ ክትበርሃልና ዘለዋ ኤርትራዊ ስደተኛ መሲሉ ናይ ኤርትራዊ ስደተኛ ዝሓዘ ትግራዋይ ኣሎ እዩ ኣብ ውሽጢ ኣዲስ ኣበባ እዚ ግን ነቲ መንግስቱን ሓቢርና ኢና እዚ ማለት ግን ኩሉ ናይ ስደተኛ ካርድ ዝሓዘ ኩሉ ፅሩይ ማለት ኣይኮነን ኩሉ እንካ ረስሕ ማለት ኣይኮነን ኩሉ እንካ ኤርትራዊ ስደተኛ ማለት ኣይኮነን ማለት እዩ ኮይኑ ግን ነዚ ተፃር ጉጅለ ቆይማ ብሓፈሹ እዚ ኣብ ርእሲ ኩሉ ዝበፅሕ ዘሎ ኤርትራዊ ስደተኛ እቲ ላዕለዋይ ተፀውዒ ናይ ዓራ ናትና ምስ ላዕለዋይ ተፀዋዒ ፌደራል መንግስትን ምስ ላዕለዋይ ተፀዋዒ ናይ ኮማንድ ፖስት መራሕትን ስደተኛታት ኤርትራውያን ብዝኸድዎ ይእሰሩ ኣለዉ እዚኣቶም ድማ እቶም ዕላማ ስደተኛታት ገዲፎም ዘምፆም ዕላማ ገዲፎም ኣብ ዘምፆም ዕላማ ኣብ ገበን ምስራሕን ኣብ ተሓባበርቲ ገበን እንተራእ ተረኺቦም ልክዕ ብገበኖም ተኣሲሮም ክሕተቱልና ኣነ እውን ዝደሊ ማለት እዩ ዝግባእ ስጉምቲ ክውሰድ ግቡእ እዩ እንተዘይኮይኑ ግን ትግርኛ ጥራይ ስለ ዝተዛረቡ እዚ መንቀሳቐሲ እዚ ከዓ ኩሉ ሰብ ሒዝዎ ኣሎ ኢልካ ምክንያቱ ኣብ ገለገሊዩ እዚ ኮ ናይ ስደተኛ መንቀሳቐሲ ኣለዎ ኢልና ኣብና ሓተሉ እዚ ናይ ስደተኛ መንቀሳቐሲ ኮ ዋላ ተጋሩ ሒዞም ኣለዉ ዝብል መልሲ እዮም ይቦምና ንሕና ዲና ግን ኣትሒዝናዮም ተጋሩ ንሕና እኮ ይኮንና ኣትሒዝናዮም ብልሽውና ኣሰራርሓ ኣራን ብልሽውና ኣሰራርሓ ናይ ዩኤንኤችሲአርን እዮም ተጋሩ ከም ዝሕዙ ተገይሩ ነቲ ናይ ኤርትራዊ መንቀሳቐሲ ነቲ ናይ ኤርትራዊ ናይ ስደተኛ ምስክር ከም ዝሕዙ ዝገበርዎም ስደተኛ ኤርትራዊ ዘይኮነ ባዕሉ ተኣመራርሓ ዝነበረ ዓራ እዩ ኣትሒዝዎም ሕጂ ንሕና ኣብ ምንታይ ንሕና ኣብዚ ኩሉ ስቃይ ንወርድ ኣለና ብምክንያት ብልሽውንኦም ዘምፅዎ ስራሕ ስለምንታይ ኤርትራዊ ተቋዳሲ ናይ ዝኩሉ ሽግር ይገብርዎ ኣለዉ ብጣዕሚ ዝገርምን በዛ ኣጋጣሚ እዚ ኩሉኻ ሰማዒ ኤርትራዊ እዚ ሽግር እዚ ኣብ ውሽጢ ኣዲስ ኣበባ ኣሎ ሕሉፍ ሓሊፎም ኣብ ውሽጢ ኣዲስ ኣበባ ተኣሲሮም ከብቅዑ ናብ ካልእ ክልል ዝተወስዱ ኣለዉ ኣብ ምንታይ ናብ ካልእ ክልል ይወሰዱ ኣለዉ ገበን እንተገይሮም ኣብታ ዝተኣሰሩላ ፖሊስ ጣብያ ንኣብነት ናበይ ናይ ክልል ተወሲዶም ናብ ኦሮምያ ክልል ዝተወስዱ ኣለዉ ናብ ኦሮምያ ክልል ተወስዱ ኣለዉ ንምንታይ ዕላማ ወሲዶሞም እዚ ንግዚኡ ኣነ ክፀናሓለይ ዝደለኽዎ ነገር ስለ ዘሎ እዩ ብዝኾነ ግን እዚ ክንብል ከለና ንሂወትና ኣስጋእ ክኸውን ይኽእል እዩ እንተኾነ ግን እቲ ሓቂ ንሱ እዩ እዚ ድምፂ ራድዮ ኤረና እዩ መርጌታ ተጥርኒፍኩም ጠርዑ ፈቲንኩም ቶም ዘይተኣሰርኩም ወይቶም ናይ ምዝራብ ዕድል ዘለኩም ወይ ሕልናኹም ወይሱ ንመሰል ስደተኛታት ኤርትራዊ ሓውኹም ትከራኸሩ ዘለኹም ትማጎቱ ዘለኹም ሲ እዚ ጉዳይ ዝኽርአልኩም ናብቲ ሰብኣዊ መሰላት ናይ ኢትዮጵያ ዝጣበቕ ወይ ናብ ዩኤንኤችሲአር ኣራድዩ ፈቲንኩም ዶ ይፈተንኩምን እወ ፈቲና ኣለና ከማን ኣይፈተንኩምን ከይንበሃል ተባሂልና ክሳብ ብፅሑፍ ዘእተናዮ ስለ ዘሎ መረጋገፂ ኣለና ከም ዝፈተና ማለት እዩ እንታይ መልሲ ሂቦምኹም ዶቅድም ኮማንድ ፖስት ምስቲ ምዃኑ ምእካብ ኣይፍቀድኒ ብትክክል እንተኾነ ግን ብለክለኹም ንሕና ንጠርዒና ክንጠርዕን ከለና ክዝህቡና ዘለዎ መልሲ ድማ ኮማንድ ፖስት ኣብዚ ሰዓት እዚ ኮማንድ ፖስት ክሳብ ዝኾነ ከኣስር ክፈትሕ ናይ ኮማንድ ፖስት ስልጣን እዩ ዝብል መልሲ እዮም ዝህቡና ማለት እዩ ግን ኤርትራዊ ስደተኛ ክሳብ ዝኾነ ኣብዚ ኣብ ስደት ክሳብ ዘሎ በፃሕ ስድራቤት ዘይብሉ ስደተኛ እውን ተኣሲሩ ከም ዘሎ ክንፈልጥ ክንከል ኣለና ንሕና ዋላ ኮማንድ ፖስት ይኹን ዳኣቲ ግዜ ዳ እምበር ገበን ዘለዎ ብገበኑ ክሕተት እቲ ገበን ዘይብሉ ግን ኮማንድ ፖስት ኢልካ 6 ወርሒ ክትኣስሩ እንተኾንካ መን ይኣሉ ኣብ ቤት ማእሰርቲ ዝብላዕ ዝስተኸ ይረኽቡ ድዮም እንተልከን
ክረኽቡ ይክእሉን እዮም ኣብ ገለገሊ እዩ ዘሎ ቤት ማእሰርቲ ኣብ ገለገሊ እዩ ዘለው ዓዘዝቲ ፖሊስ እኮ ነቶም ኤርትራውያን ርኢ ኣቢሎም ኣጻርዮም ዘውፅዎም ሰባት ኣለዎም ኣብ ገሊኡ ግን ልዕሊ 2 ወርሕን 2 ሰሙንን ዝገበሩ እሱራት ኣለዉ ኣብ በዓል ቃሊቲ ማለት ከምቲ ሓደ ሰማዕኮ ሓበሬታ ኮነይሎም ጉቦ ደልዮም ንኤርትራውያን ታርጌት ገይሮሞም ኣለዉ ልክዕ ከምዚ ኣብ በዓል ሊብያ ኣብ በዓል ገለ ንሰምዖ ዝነበርና ኤርትራዊ ብፍሉይ ታርጌት ዝኾነሉ በዓል ሲናይ ማለት እዩ ሰልዲ ሓውሉሎም ድበሃል ዝነበረ ሕጂ እውን ኣብ ኢትዮጵያ ከም ምንጪ ኣታዊ ጥቀምሎም ኣለዉ ኣብያተ ማእሰርታት ወይ እቶም ብልሸዋት ዝኾኑ ኣኽበርቲ ሕጊ ዝበሃል ሓበሬታ ኣለዉ ብዛዕባ ዝፈልጦ ነገር ኣለካ ዶ እዚ የለና ይንብልና ኣሎ ይንብልና ምክንያቱ እንታይ መሲለኪ ኣነ ሕጂ ከም መርጌታ ሰለሙን ቅድሚ ሕጂ ተኣሲሮም ዝነበሩ ከባቢ ናብ 400 ገለን ኣብ ዝተፈላለያ ቤት ማእሰርቲ ስደተኛታት ኣውፂና ኢና ንሕና ብዘይ ንፈልጦ ብሕቡእ መንገዲ ይወፁ እዮም ብትክክል ይወፁ እዮም ክወፁ ከለው ግን ከፊሎም ደም ዝወፁ ተዘራሪቦም ደም ዝወፁ እንታይ ገይሮም እዮም ዝወፁ ጭብጢ ዝሓዝናየ የለን እቲ ህዝቢ እንታይ ዝብል ግቦ ይኽፈል ኣሎ ግቦ ከፊሎም ወፅዮም ኣብ ዝተባሃለ መን ኣበናይ ሰዓት ንመንከ ምስ ተባሃለ ሓቂ ዝነገረካ ሰብ የለን ሎሚ ከምዚ ንሪኦ ዘለና እንተዳ ኮይኑ ንርእሰይ ይጣዕመኒ ዳ እምበር ብዛዕባ እቲ ኣብ ድሕሪት ኮይኑ ዝሳቀ ዘሎ ሓዉ ምንም ነገር ዝዛረብ ነገር የለን ኣብዚ ሰዓት እዚ ግደፊ ኣሸንኳይ ዳ ኣብኡ እኮ ኣብ ኣራ ይኹን ኣብ UNHCR እኮ ምጥፍፋን ግቦን እኮ ፍጸማለ ጭብጢ ዝተተሓዘ ስለ ዘለይና ግን ኣብዚ ይፍጸማሉ ክንብል ከለና ጭብጢ ስለ ዘለይ ምክንያቱ ብዙሓት ስደተኛታት ዘይኮኑ እንከለዉ ናይ ስደተኛ መፍለጢ ካርድ ልዕሊ 100,000 ከፊሎም ናይ ስደተኛ መፍለጢ ካርድ ዝሓዙለው ከምዚ ዓይነት ኣለዩ ንምስላጥ ግዜ ተባሂሉ ኣብ ምሕዳስ ዝተዋሃቡ ዝተቀበሉ ሰራሕተኛታት ኣራ ንፉዓት ዝኾኑ ኮሚቴ ንስኻትኩም ግቦ ትቀበሉ ኢኹም ዝበልዎም ኣለዩ ክሕዞም ግን ኣይከኣለን ዋይኖት እንተልካ እዚ ገና ዘይተመለሰ ግድልን ቃልሲ ዘድልዮኒ ማለት እዩ እንተኾነ ግን እዚ ህዝቢ ሕጂ ንሕና ተኣሲሩሉ ኢልና ንዛረብ ዘለና ትማለ ንዓ ህዝብኻ ይመውት ኣሎ ጥሜት ብዓፀቦ ብሕክምና ብምስኣን ይመውት ኣሎ ንዓ ሰላማዊ ሰልፊ ውፃእ ክንብሎ ከለና ፀማም እዝኒ ሂብና ነይሩ እንተኾነ ግን ንሕና እቲ ህዝብና ተጋጊዩ እቲ ስደተኛ ተጋጊዩ ኢልና ኣይንጋገየና ክሳብ ትዝከኣለና ሞት እውን እንተኾነ ክንከፍል ስለ ዝተዳለና ዝግባአና ሕቶ ኣብ ዝግባአና ሰዓትን ኣብ ዝግባአና ቦታ ንሓትት ኣለና ኢና ማለት ጦርንፋት ዲኹም ሕጂ ተማ ኣዲስ ኣበባ ዘለኹም ብውሕዱ ብኣካል ምርኻብ እኳ ተዘይተኻእለ በዚ ዘሎ ናይ ቴክኖሎጂ ሓገዝ ብቴክኖሎጂ ተሓጊዝኩም እውን ኣብ ገዛኹም ኮይንኩም ኣኼባ ክትገብሩ ትኽእሉ ኢኹም ከምኡ ዓይነት ጌርኩም ተጠርኒፍኩም ሽግርኩም ትዛረብሉ ኣለኹም ዶ መርጌታ ንሕና ዋላ ይተዓፆ ቤት ፅሕፈት ኣራ ኣብቲ ቤት ፅሕፈት ኣራ ኸድና ተራኺብና ክንዘራረብ ዝተፈቅደልና እዩ ፍቁድ እዩ ንዓና ማለት እዩ ንዓና ን6 ን5 ንኣክል ሰባት ምዝርራብ ዝኸኣልና የለን ስቲል ክሳብ ትማሊ ነቶም ኩልኹም ስደተኛታት ማለት እየ ነቶም ዝበዝሑ ትረኽቦም ትፍትኑ ዶ ፋሕ ድበሉ ስደተኛታት ኣለዉ ትእክቦም ትፍትኑ ዶ ቋንቋ ዘይፈልጡ ወረቐት ዘይብሎም ወይ ብሓፈሻ ዓዲ ዘይፈልጡ ሓደስቲ ስደተኛታት እውን ግዳይ ማእሰርቲ ዝኾኑ ኣለዉ ባህል ኣሎሞ ብዛዕባኦም ከንታይ ዝገበርኩሞ ነገር ኣሎ ኣብ ኣዲስ ኣበባ ኩሉ ቤት ፅሕፈታት ተዓፂሉ ኣራ ይኹን UNHCR ኣገልግሎት ካብ ብምሃብ ጠጠው ኢሉሉ ንኣብነት እዞም ሓደሽቲ ኣሳይለም ሲከር ሕጂ ዝኣተዉ ካብ ኤርትራ ወይ ይኹኑ ወይ ኣብ ኣዲስ ኣበባ ፀኒሖም መንቀሳቐሲ ናይ ስደተኛታት ዘይብሎም ብግቡእ ኣብ ኣኼባ ምስቶም ካውንትሪ ሪፕሬዘንታቲቭ ኣብ ዝነበሩሉ ሰዓት ሓቲትና ኣብ ዝተመለሰልና መልሲ ኩሉ ግዜ UNHCR ሓደሽቲ ስደተኛ ናይ ምቅባል ሓላፍነት ይብሉ መንግስቲ ኢትዮጵያ እዩ ሓድሽ ስደተኛ ክቅበልን ዘይክቅበልን መርሚሩ ኤርትራዊ ዲ ኤርትራዊን ኢሉ ኣጻሪ ዝቅበል መንግስቲ ኢትዮጵያ እዩ ስለዚ ንቤት ፅሕፈት ኣራውን ዝሕቶ እዚ ተሓቲት እዩ ዝመለሰልና መልሲ እንተዳሃሊ ምስ ግዜ ክምዝገቡ ምዃኖም ኣብ ቀረባ እዋን ዝብል መልሲ የሚቦምላ ሓፈሻው ግን ሕጂ ኣሸንኳይ ዶ ነቲ ናይ ስደተኛ መፍለይ ካርድ ዘይብሉ ነቲ ስደተኛ መፍለይ ካርድ ዘይብሉን ግልጋሎት ጠጠው ኢሉሎ በዚ መንገዲ ድማ ብዙሕ ክሳለጡ ዝግቦም ነገራት ጠጠው ኢሎም ኣለዉ ጠጠው ዘበሎም መንገዲ ግን ኣሎ እዩ ንኣብነት ኣብ ዝሓለፈ እዋን ኣብ ውሽጢ ቅድሚ ሓደ ወርሒ UNHCR ኣብ ቤት ፅሕፈት ኣራ ብዙሓት ዱካውንት ማለት ከምዚ ቴንዳ ሰሪሑ ብ11 ማሽን ብ12 ማሽን ንስደተኛታት ከገልግል ጀሚሩ ነይሩ እዚ ዘምፅኦ እንታይ እዩ 20,000 ስደተኛ ካርድ ወይ ድማ መንቀሳቐሲ ዘይብሉ ኣሎ እሞ እዚ ኣብ ጭንቀት ወዲቁ ዘሎ ስደተኛ ኤርትራዊ ካብ ዝእሰር ካብ ዘብል ንሕና ስሉጥ ኣገልግሎት ክንቦም ኢልና ኢሎም 11 ማሽን ከም ዝበልኩኺ ሬጅስትሬትድ ወይ ድማ ካልእ ብዙሕ POR ካልእ ነገራት ሰርሑ ነይሮም ማለት ኣብዚ ሰዓት እዚ ንመዓልቲ 1,000 ንኽሰርሑ እዮም ቃልኣት እዮም እዚ ማለት ግን እንታይ መሲልኪ ንኹን ሰርሑ ክትብል ከለኻ ካርድ ንኽቡ ማለት ዲ 1,000 ማለት ናይ ስደተኛ ካርድ ዘለዎም ኮይኑ ዘይሕደሱ ይኹኑ ዝጠፍኦም ይኹኑ ገለ ይኹኑ ኩሉ ነገር ግልጋሎት ንኽቡ ማለት እዩ ኣብዚ ኤርትራዊ እንታይ እዩ ዝብል እቲ መብዛሕትኡ ስደተኛ ውሽጢ ናይዚ ሚስጥር ወይ ድማ ሕመረት ናይዚ ጉዳይ ከይፈለጠ ንምንታይ ይዕፆ ዝብል ሰብ ኣለዩ ብትክክል ማለት ብምዕፃውን ዝጉዳእ ሰብ ከም ዘሎ ንኣምን እንተኾነ ግን
UNHCR ኣብ ኣፍደገ UNHCR ይኹን ኣብ ኣፍደገ ዓራ ኤርትራዊ መዓልታዊ ኣብኡ ተፈጭሙ ይውዕል ነይሩ ብጣዕሚ ማለት እዩ ኩሉ ግዜ ኣብኡ ይውዕል ደኺሙ ይምለስ ዝስራሐሎም ሰባት ኣዝዮም በጻብዕቲ ዝቁፀሩ ነይሮም ሕጂ ግን ንመዓልቲ 1000 ምስራሕ ማለት ኤርትራዊ እንታይ ስለ ዝደለዮም እንተልካ እዚ ምናልባት እቲ ልቢ ዘለዎ እቲ ኣእምሮ ዘለዎ ከስተውዕለሉ ዝግባእ 1000 ክትግልገል ስለ ዝደለዩ ካደም ኤርትራዊ ሕጂ 1000 ንመዓልቲ ከስተኣናግዱ ወይ ድማ 1000 ንመዓልቲ ክሰርሑ ደልዮም እንተልካ ሓሶት እዩ ምክንያቱ UNHCR ንሕና ኢልናዮ ኢና ኣብ ኣፉ የማና ኢድና ሕወሓት ኮይኑ ኣብዚ ሰዓት እዚ ቀንዲ ተጻራሪና ኮይኑ ዘሎ ብጀካ UNHCR ካልየን ኣብዚ ሰዓት ናይ ዓራ ዘይተመለሰ ግድል ኢልና ያለና UNHCR ግን ኣብ ኣፉ ኢልናዮ ኢና የማና ኢድና TPLF ኮይኑ ዝሰርሕ እዚ ኸ ምስ ጭብጡ ማለት እዩ ሽሕ ሰባት ክሰርሑ እንከለዉ ኣብ ዓራ ዝተመዝገበ ዳታን ኣብ UNHCR ዝተመዝገበ ዳታን ሰማይን ምድርን ፍልይነት ከለዉ ከለይ ንሕና ኣብ POR ዝተመዝገበ ኢና ንሰርሕ ዘለና ብሉ ኣብ ገዝኦም መዝጊቦም እንተመፅኦም ኣብ POR መን ይፈልጥዎም ዞም ሰባት እዚኣቶም እንተልካ ገና ኣይተመለሱ UNHCR ስደተኛታት ከውፅእ ማንዲት ኣለዎ ንመን ንክልተ ተገራጨውቲ ኣካላት ኣሰማሚዑ ንፌደራል መንግስቲ ኢትዮጵያን ንTPLFን ኣዘራሪቡ ስደተኛታት ካብቲ ዘለዎ ዓዘቕቲ ከውፅእ ስልጣን ኣለዎ እዩ ብትክክል ማለት እዩ እንተኾነ ግን ፌደራል መንግስቲ ነቲ ዝተቆጻጸረ ቦታ ናጻ ክገብረልካየ ውሕስነት ክህበካየ ስደተኛታት ክተውፅእ ዘለና ዓቕሚ ክዋጻኤ ኣብ ዝበለሉ ሰዓት መንግስቲ እዚ ካበለ ትግራይ ከ እንታይ ይብል TPLF ከ እንታይ ይብለኒ ኢሉ ናብ መቐለ ኸይዱ ኣኼባ ገይሩ ነይሩ እዚ ብጽሑፍ ዝሓተትናዮን ምስ ቅዱሕን ዘለና ነገር ስለ ዘሎ ከረዳእ ኪለ ብድሕሪኡ ትግራይ ከይዱ ምስ ተመለሰውን እወ ፌደራል መንግስቲ ሙሉእ ዕድል ሂብኒ ንኸውፅእ ፕላስ ውን TPLF ንኸውፅእ ስደተኛ ኣይከልከለኒ ግን ንእሽተይ ዘይተወደአት ነገር ኣላትና ኢሉ እንታይ እታ ንእሽተይ ዘይተወደአት ነገር ሕጂ እዛ ንእሽተይ ዘይተወደአት ነገር ክንደ ግዜ ክትወስድ እያ ንምንታይ ከዘይግለጽ ሪስፔክት መሃብ ኣብይካ ዘሎ መንግስቲ ሕወሓት እንተኮይኑ ሕወሓት ኣነ ስደተኛታት ከውፅእ ኣብ ዝፈተን ኩሉ ግዜ እዝን ተቃውሞ ፈጢርለይ በል ፌደራል መንግስቲ ኢትዮጵያ እንተኮይኑ ድማ ኣነ ስደተኛታት ከውፅእ ሓሲበ ፌደራል መንግስቲ እዝን ከልኪልኒ በል ኣብ ዝተባሃለሉ ግዜ ክብል ኣይተረኽበን ጭራሽ ስደተኛታት ብጥሜትን በዓጸሞን ካብ ለይትን ኣብ ለይቲ ቁጽሮም እንዳወሓደን ከሎ ምንም ነገር ኣይተገብረን ብድሕሪኡ ኸ ስደተኛታቱ ኣይተቆጻጸረን ኣብ ሕንጻጽን ሽመልባን ዝነበሩ ልዕሊ 1000 ዝኾኑ ሃለዋቶም ዘጥፉ ከምኡውን ኣብ ዓቀበታት ሽመልባ ዝሞቱ 80 ስደተኛታት ኣብ ዝባን ገደና ዝሞቱ 75 ስደተኛታት ኣብ ዘላዘለ ዝተባሃሉ ጃምላዊ ህልቂት ዝተፈጸሎም 9 ስደተኛታት ኣብ ዕዳጋ ሕብረት 14 ስደተኛታት ኣብ እንዳጋብር ቤተክርስትያን 17 ስደተኛታት ኣብ ውሽጢ ማዓስከር 9 ልዕሊ 35.7 ሚሊዮን ናይ ስደተኛታት ሃብቲ ከም ዝወደመን ከም ዝጠፈን 771 ከብትን ኣባጊዕን ኣብ ሓደ መዓልቲ 5 ኩንታል ዝኸውን ብኩንታል ኢና ንዕቅ እንደለና ሞባይላት ታች ተዘሚተን 575,000 ጥረ ገንዘብ ተዘሚቱ ጭውያ ዝተፈጸመሎም ስጋብጅ ሕወሓት ሽዑ ጨውዩ 9 ስደተኛታት ኣብያ ከም ዘለው ከም ዘይፍለጥ እንዳነገርዎ ከለው እቶም ጀጋኑ ኮሚቴ ናይ ሕንጻጽን ናይ ሽመልባን ምንም ነገር አይገበር ምንም ነገር ከሳብጂ ዘውጾ መግለጽ የለን እኳ ዳ ሂዩማን ራይት ና ኢትዮጵያ ሰብአዊ ኮሚሽን ምስ ዩኤን ኣብ ዘውጾ መግለጽ እንተዳ ሰሚዕኽዮ እንተዳ ኮንኪ ኣብ ርዕሲ ስደተኛታት ኤርትራውያን ዘውጾ መግለጺ አዝዩ ካብ ፍትሕ ዝጎደለ እዩ አቤለው ዞም 321 ስደተኛታት ኣይሓትትን ሃለዋት ናይ ስደተኛታት ከይፈለጠ ከመገሩ ጸብጸብ ናይ ስደተኛታት ከውጽ ጀሚሩ ብትክክል ከና ሕንጻጽን ሽመልባን በጽሒዱ ይኸ ነቲ አቅሪበዮ ኢሉ ዘቅረቦ ጸብጸብ ዘቅረበ እንተራልኪ ዋላ ኣብዝውን ጉድለት ከም ዘለዎምን ንሕና ድማ እዚ ክንብል ከለና ብስእሊ ዝተሰነየ ጭፍጨፋ ክግበረሎም ከሎ ዝተሰነየ ስእሊ ናይ ክሳዶም ተቀንጪሎም ክሳዶም ከይተረኽበ ከማን ዝተቀብሩ ስደተኛታት ስእሊ مرعوت زتقنصلا كساب اب ኢትዮጵያ ኣብ አዲስ አበባ ዘለው 5 ጥይት አትይዎም ተረፍ ዘለው ኣብዚ ቁሊ ሓይበሎም ክሳብ ስለዚ እዚ ማለት ነቲ ሕወሓት ኣብ ርዕስ ስደተኛታት ዝፈጸሞ ግፍዒ UNHCR ስለ ዝድግፎ ይምበር ንግሆን ምሸተን ኣብ ቤት ኣብ ማዕጾ እንዳኳሓኳና ከምዚ ዓይነት ስደተኛታት ኣለውና ነዚኦም ሓግዞም እንዳበልናዮም ከለና ንተቃወምቲ ፓርቲታት ካብ ኢትዮጵያ ንኽወጹ ግን ይጽዕር ኣሎ ማለት ከምዚኦም ተቃወምቲ ፓርቲታት ናይ ስደተኛታት ንዖም ከውጽን ከሎ ነዞም ተረፍ ጥይትን ኣሕዋተን ዝቀበራ ወለደን ዝቀበራ ኣድያ ዝቀበረት ህፃን ጓል 5 ዓመት ኣላትና ክሳብጂ ብፍርሒ እንዳባህረረት ተሐድር ቋል ዓላትና ተሓለፋ ገይሩ ምንም ሓለፋ ይገበር ኣበይ ከም ዝተቀትሉካ ንፈልጥና ዝርዝር መበልኩል ከኣስማት ብጣዕሚ ማለት እዩ ዋላ ናይቶም እሱራት ጃብ አዲስ አበባ ሰቀዩ ዘለው ዝርዝር ከብል ኸለ ዋላ ናይቶም ኣብ ማዓስከር ዝሞቱ ዝርዝር ከብል ኸለ እዞም ሰባት እዚኣቶም ኣብ ማዓስከራት የመይቶም
ክንብል ከለና ምናልባት ሓሳዊ መርጌታ ሰሎሞን ዝብል ተዳሃልዩ ሃለዋት ናይ ዚኦም ስደተኛታት ከም ጻልና ክኸላለዎ ወይ ድማ አጠፋፍኦም ናይ ዞም ስደተኛታት ክፈልጥ ክኸላለዎ ተአንጻርና ዝቆም ህዝቢ እንተኾነ ግን ኩሉ ኣብ ደገ ዘሎ አንጻርና ከም ዝቆም ዘሎ ብጣዕሚ ወጊኑና ከም ዘሎ ብጀካ ሓደ ክልተ ቅዱሳት ኤርትራውያን ሽግር ናይ ስደተኛታትኩም ክሰምዑ ኢልኩም ከምዚ መድረክ ትፈጥሩልና ዘለኹም ደርጋ መብዛሕትኡ ኤርትራዊ ብጣዕሚ ነዚ ኣብ ክልል ትግራይ ዝሳቀ ዘሎ ይኹን ኣብ ኢትዮጵያ ውሽጢ አዲስ አበባ ዝሳቀ ዘሎ ህዝቢ ይኹን ስደተኛ ይኹን ክሳብ ሕጂ ክቀውም ኣይተኻለን እዚ ድማ በቶም ዝተዘራረብናሎም ኮሚቴ ክንሪኦም ከለና ልክዕ እቶም ኣብ ደገ ዘለው ኤርትራውያን ነቶም ኣብ ሊብያ ዘለው ኣሕዋቶም ቆይሞም እቶም ኣብ ሊብያ ዘለው ኣሕዋት ኩላትና እዮም ንሕና እውን ኣሕዋቶም ኢና ክቆሙልና ይግብኦም እዩ ስቃይ ንረክብ ኣለና ንብል ኣለና ጭብጢ ዘይብለይ ሰብ እንታይ ዘረጋገጽክዎ ነገር ኣለኒ ከምዚ ኢለ ክዛረብ ዝብል ሰብ ተዳሃሊኻ መስረጅ ክንቦ ንኽእል ኢና ኣሸንኳይዶ በዚ ብቪድዮ ቀሪበ ኣነ ዝኾነ ይኹን መስረጅ ናይዞም ስደተኛታት ንሃለዋ መርትዖታት ክንቅርብ ንኽእል ኢና ንቅርቡን ኣለና ግን ሰማዕ ይረኽብናን ማለት እዩ እንደ ተተኮረላ ዘለኻስ ኤርትራውያን ኣብ ወፃኢ ይኹን ኣብ ዝኾነ ቦታ ዘለው ብዛዕዞም ስደተኛታት ዝኣክል ቃልቦ ይሃብዎምን ያታ ቀንዲ መልእኽቲ ሳድሕረይቲ መልእኽትኻ የኔሲኣር ከኣብ ዓብዩ ምስ ሕወሓት ወጊኑ ኣብ ልዕሊ ስደተኛታት ገበን ፍጽማሉ ባህላይኻ እዚ ከዓ ናብ ኣፎም ኢልያሚና ይኸልትብለን ዘለኻ ኤርትራውያን ካብዚ መሬት ኢትዮጵያ ረመጽ ኮይኑዎም ዘሎ በቲ ናብ ዓዲ ዘሎ ኩነታት ተገዲዶም መጽኦም መሊሶም ኣብ ኢትዮጵያ ከዓ ዝጋጢሞም ዘሎ ረመጽ ካብኡ ሃድሙ ክብሉ ናብ ካልእ ኬንያ ዶ ኡጋንዳ ዶ ደቡብ ሱዳን ዶ ገለ ክብሉ ናብ ሓደጋ ውጥቅለው ይበሃል ኣሎ እሞ እስከ ብዛዕባኣን ብሓፈሽኮ ኤርትራውያን ከዓ እንታይ ክገብሩኹም ዘለዎም እንተሊካ መልእኽቲ ብኣኽንውዲ ኢና ኣነ እኮ ሕጂ ተኻፋሊ ናይዚ ብዙሕ ተኸፊሉ እዩ ወዲ ሓወቦይ ሓወይ ወዲ ዓደይ ብሓፈሹ ድማ ኤርትራዊ ብምሉእ ክንደ ህይወት እኮ ተኸፊሉ እዩ ኣብ ባሕሪ ይኹን ኣብ ሲና ይኹን ኣብ ዝተፈላለየ ቦታት ኣነ ንርእሰይ ሕጂ በዛ ሓዘን እዚ ከይተራኸብናሉ ዝቐነና ሓደ ተኸፋሊ ናይቲ ሽግር ስለዚ ኮይኑ ከምቲ ዝበልክዮ ዩኤንኤችሲአር ትብደገ ዘሎ ዘይኮነ ዋላ እቲ ኣራ ተባሂሉ ዝፅዋዕ ዘሎ ንሕና ዋላ እቲ ኣራ እቲ መንግስቲ ዘቆመልና ንዓና ንስደተኛታት ናይ ድሕነት ሓለዋኹም ኣራ እዩ ዝተባሃለ እሱ ንርእሱ ግቡእ ሓላፍነቱ ብዘይምውፅኡ ንስደተኛ ይብድሎ ኣለይ ብትክክል ይብድሎ ኣሎ ስለዚ ኣብ መወዳእታ ስደተኛ ብዝተፈላለየ መንገዲ በዞም ኣካላት እዚኣቶም እንዳተበደለ ኣብ ኤርትራ ኣብ ኢትዮጵያ ስለ ዝነብር ዘሎ ንጹር ክኾነልና ነቶም ኣብ ሊብያ ዘለው ክንካትዓሎም ከለና ናይ ክንደይ ሃገራት ስደተኛታት ምዃኖም ኩሉ ሰብ ዝፈልጦ ንዓና ዘይተኻትዑልና መንገዲ እንተዳሃልዩ ናትና ስደተኛ ኣብ ትሕቲ ሕወሓት ስለ ዝኾነ ንሕወሓት እዝን የውርዳሎ ኖሞር ኢሎም ክቃወምዎ ስለ ዘይክእሉ እዩ ምክንያቱ እቶም ኣብ ደገ ኮይኖም ንዓና ክካትዑልና ንብሎም ዘለና ትዝገርም ነገር ደገፍቲ ሕወሓትን ትግራይ ትስዕርን ኢሎም ኣብ ፌስቡክ ክዝርግሑ ዝውዕሉ ሰባት እዮም እንተኾነ ግን ኣነ ድብል ዘለኹ ንድሌትኩም ደግፉ ናትና ዓይነት ናትና ውሕስነት ህይወት ግን ምስ ፖለቲካዊ መንገድታት ዝረአ ይኮነን ናይ ደጋፊ ይኮነ ናይ ተቃዋሚ ኣይኮነ ብሰብኣውነት ክረአ ዝግብኦ መንገዲ ንዑ ትቻዓተ ንኣብነት እዚኦም ዝተረድዮም ድሓን ክጠቕሰልኪ ዮናስ ገብሩ ሳሙኤል ሃብቶም ሃይለ ተስፋ ዓለም የማነ በሪሁ ሓደኻ ብፀቕጢ ባዕሉ ነፍሱ ኣብ ተስዓት እቲኣ ተሓኒቑ ዘጥፈኮ ቀበርቶም ኮለዎም ኣብዚ እንታይ ኢና መእመን ክንፈጥር እንታይ ተኣምር ኢና ክንሰርሕ ዝፅበዩና ዘለው ካብዚ ንላዕሊ እንታይ እንዳበልና ንህዝብና ክንጣበቀሉ ይደልዩና ኣለው ንዓናኸ እዚኣቶም ብምሎም ትቻዓትዮም ብተመልከተለይ ኣብ ውሽጢ ሕንፃ ዝተቐትሉ እዮም ኣብታ ውሽጢ ማዕስከር ማለት ዝኸበርዎም ሰባት ኣለው ኣራይ ኤርትራውያን ስለምንታይ ይጣበቁሎም ባህላይኻ ንፅርትያ መልእኽቲ መርጌታ ትብደገ ዘሎ ብትክክል ዘይጣበቀልና ዘሎስ ናይ ሕወሓት ደጋፊ ስለ ዝኾነ ንሕና ድማ ሕወሓት ዝን ነገር የብፅሓልና ኣሎ ስለ ዝበልና ይብል ኣለኹ ገንዘቦም እኮ ይጠለሙለው ሓዋላ ዝሰደደ ሕጂ እውን ማዕስከራትና ኣብ ትሕቲ ሕወሓት ቁፅፅር ዘለዋ ዳምበር ኣብ ትሕቲ ፌደራል መንግስቲ የለ ኣብ ትሕቲ ካልእ ኣካል የለ ኣብ ትሕቲ ሕወሓት ቁፅፅር ዘሎ ስለዚ ነቲ ኣብ ርእሲ ስደተኛታትና ፀቕጥን ሽበራን ራዕድን ዝፈጥር ዘሎ ኣካል ኖሞር ክብሉ ክኽእሉ ኣለዎም እቶም ኣብ ደገ ዘለው ፕሊስ ናትና ጉዳይ ብዓይኒ ሰብኣውነት ለኣንበር ብዓይኒ ፖለቲካ ዝረአ ኣይኮነን ሓደራኹም ሕጂ እውን ኣብ መወዳእታ ዕላማ ልክዕ ከምተን ማዕስከር ሕንፃፅን ሽመልባን ዝበፅሖም ሽግር ናይ መወዳእታ ሓደጋውን ኣብኦም ከይበፅሕ ፍርሒ ስለ ዘለና በዚ መንገዲ እዚ ኤርትራውን ነዚ ኩሉ ፈሊጡ ዘለዎ ናይ ፖለቲካ ፍልልዩ ኣፅቢቡ ኣብ ጎኒ እዚ ኤርትራዊ ስደተኛ ንኽቀውምን ድምፁ ንኸስምዕን ብስም እግዚኣብሔር ምሕፀን ይቐኒየለይ እዚ ድምፂ ራድዮ ኤረና እዩ
ሰብ ከይፈለጦም ዝእሰሩን ዝጠፍኡን ኣለዉ ባህል ኣሎ እሞ እቲ ኤርትራዊ ከማን ንሕድሕዱ ከመይ ገይሩ ክራኸብ ከም ድኽእል ብውሕድ ዋላ በብውሕድ ቴሌፎን ዲ ክወሃሃብ ፀገም ኣብ ዘጋጥመሉ ኣብ ቀረባ ክትሓታተት ድዩ ወይ ርኢኻያ ነርካ እሞ እንድሕር ትሪኦ ፀኒሕካ ድሕር ፈፂምካ ዘይትሪኦ ሊኻ ዳሃዮ ክትሓተሉ ከም ዘለካ ዝጠቕሱ ሰባት ኣሎ እሞ እሳ እንተልያትካ ካበል ወዲና ፀኒሕና እሞ ነዚኦም ቁርብ ኣስምረላ ኢኻ ዳሃዮም ርከብ ነይሩ ኣብ ቤት ማእሰርቲ እንከለው ኣብ ውሽጢ ከተማ አዲስ አበባ ዳሕር ካብ ክልል አዲስ አበባ ካብ አዲስ አበባ ምስ ወፁ ግን ናብ ክልል ምስ ወፁ ዳሃዮም ይርከብ የለን ብትክክል እዚ ንሕና ነቲ ዝምልከቶ ናይ ድሕነት ካል ማለት ንዓራ ንምንታይ ናብ ካልእ ቦታ ይወሰዱ ፕላስውን ንምንታይ ቤተሰቦም ክሪኦም ዘይክእል እንተተወሲዶም ከዓ ልክዕ ኣብዚ ቤት ማእሰርቲ ዝነይሮም ናብ ከምዚ ቦታ ኣብ ከምዚ ቤት ማእሰርቲ ኣለዉ ኢሉ ኸ ንምንታይ ንጹር ዘይንገረና ንሕና ኮስ እዩ ገና እዩ ዘይፀረየ ጉዳይ ማዕት እዩ ዘርኢ ዳሃዮም ዘጥፉ ዳሃዮም ዘይተረኽቡ እሱራት ከም ዘለዉ እፈልጥ ይድወለኒ ካብ ደገ ይኹን ካብ ውሽጢ ዓዲ ይኹን ካብዚ ውሽጢ አዲስ አበባ ይኹን ብቴሌፎን ይድወለኒ እዚ ነገር እዚ ልክዕ ኣብቲ ቤት ማእሰርቶም ከድና ኣብ ዝሓተትናሎም ግዜ ብጣዕሚ ዝገርም ነገር ኢኻ ትሰምዕ ስለዚ እዚ ዓወት ክርከቡ እንተኮይኑ እዚ መፍትሒ ክርከቡ እንተኮይኑ ናይ ኩላህና ፃዕሪ ዘድልዮ ዕዮ ገዛ እሞ ዕዮ ገዛና ብግቡእ ንዋፃእ ሓበሬታት ወሃሃብሉ ከምዚ ናይ ሓባር ናይ ዋትስኣፕ ወይ ናይ ገለ ግሩፕ ገለ ኣለኩም ዶ አይ ኣነ ሕጂ ክሕስደልን ምንም የብለይን መብዛሕትኡ ብናይ ካርድ ቀጥታ መስመር እዩ ኩሉ ሓበሬታ ዝመፀኒ ኣብ ፈቆዶ ቤት ማእሰርቲ ከዓ ዝኸፍለና የለ ዝሕግዘና የለ ብባዕልና ብዓቕምና ዓቕምታቱን ክሓፀረና ክእል ብትክክል ማለት እዩ ንሕና ንቃለሱ ዘለና ቃልሲ ንሒዝና ይዳ እምበር ጭራም ሳንቲም ሕሉፍ ሓሊፎም ተኣሲሮም ወፂኦም ከብቅዑ በል ንድሕሪት ዝመፅእ ሓውና ሽግር መታን ከይገጥሞ እንታይ ክንተሓጋገዝ ንኽእል ዝብለካ ሕልና ኣልቦ ዝኾነ ኤርትራዊ ዘሎ ብዲሳ ንሕና ናይቲ 24000 ብጥሜትን ብፅምእን ብሕክምና ብሰኣንን ብፀጥታን ዝሳቐል ዘሎ ስደተኛ ወኪል ኢና እንተኾነ ግን ኣብዚ እውን ተፈናቂሎም ዝመፁ ኤርትራውያን ኣሕዋትና ክንረድእ ማንም ዝኽልክለና ዓቕሚ የለን ብትክክል ማለት እንተኾነ ግን እዞም ኣብ ውሽጢ ከተማ ዘለው ናይ ስደተኛታት ኮሚቴ ዝበሃሉ ምንም ኣይምልከቶምን ኣሎ ነዚ ጉዳይ እዚ ከም ዘይናቶም ሪኦሞ ንሕና መዝገብ ነውፅእ ንሕና ስደተኛ ምዃኑ ዘይምዃኑ ነረጋግፅ እቲ ስደተኛ ዘይኮነ ፓስፖርትን ታሴረን ሒዙ ዝእሰር ዘሎኸ ናበይ ይምልከቶ ንሕና ነመሓላልፍ እዚኦም ግን ኣብዚ ብሞራላዊ ይኹን ብቁጠባዊ ይኹን ብዝኾነ ይኹን ነገር ሓገዝ ክሕግዙና ኣይካኣሉ ከም ዝበልክዮ ናብ ኬንያ ናብ ሱዳን ናብ ካልእ ከይዱ ዝጠፍእ ዘሎ ኤርትራዊ መንእሰይ ሓወይ እንታይ ክብሎ ደሊ ብሰዓት እዚ ንእሽተይ ተዓገስ ኣኺሉ ክብል ከለኹ እቲ ብሽምና ቋንቋ ትግርኛን ባህልናን ልምድናን ተጠቂሞም ዝኸድሉ ዝነበሩ ዕድላት ብሓቂ ብዘይሕሶ ቃል ክነግሮ ዝደሊ ማለት እዩ ንሱ ብሙሉእ ክፃረ ምዃኑ ክትኣምኑ ክትክእሉ ኣለኩም ኤርትራዊ መኒ ተሓቀኛ ስደተኛ እንተዳ ተፈሊጡ ኣዝና ውሕዳት ኢና እሞ ናይ ዝተፈላለየ ሪሰትልመንት ዕድል ክንረክብ ምዃኑ ኣሚኑ ናብዚ ሕጋዊ ዝኾነ መንገዲ ድራር ናይ ባሕርን ድራር ምድረ በዳ ሳህራን ዝኸውን ዘሎ ኤርትራዊ ሓውና ኤርትራዊ ሓፍትና ኩሉ ዓቕሊ ክገብር ደጊም እዚ ሓቂ እዚ ዝኽሰተሉን እዚ ሓቂ እዚ ዝፀርየሉን እዋን እንዳመፀ ስለ ዝኾነ ማንም ኤርትራዊ ግዳይ ምድረ በዳን ባሕርን ክኸውን ኣነ ብጣዕሚ ሕማቕ ይስምዓኒ ስለዚ ንእሽተይ እንተተዓገሱ ብጣዕሚ ፅቡቅ እዩ እቲ ክሳዕ መወዳእታ ዝዕገስ እሱ ክዕወት እዩ ዝብል ፅሑፍ ስለ ዘለና ኣብዚያ ንእሽተይ ተዕግስቲ ከድልየት መንእሰይ ንክዕገስ ድማ ይምሕፀኑ ማለት እዩ ሓደ ዜጋ ኣብ ሃገሩ ዘይከበረ ኣብ ካልእ ተሰዲዱ ክኸብር ኣይክእልኒ ኤርትራዊ ከዓ መጀመርያ እታ ክብረቱ ኣብቲ ዓዲ ይረኽባ ነይርዎ ዕድል ኣይገበርናን እዛ ክብረት እዚ ኣይትረኽበትን እሞ ክንውድእ ኢና የቐኒየለይ ክብረት ይሃበለይ ኦኬ ኣነ እውን ደጊመ ብጣዕሚ የቐኒየለይ ክብል ፈቱ ቴንክ ዩ ነትህበኒ ዘለኻ እዋናዊ ሓበሬታ ብልቢ የመስግን ኩልኹም ስደተኛታት ኢኹም ብዝያዳ ግን ነቶም ኣብ ፀበባ ዘለዉ ብፍላይ ካብቶም ዓስከራት ናይ ትግራይ ኣብ መንጎ ኩናት ተቐርቂሮም ዘለዉ ዳሃዮም ንምፍላጥን ሽግሮም ና ህዝቢ ዓለም ንምንጋርን ትገብሮ ዘለኻ እስኻ ንኹን መሳርሕትኻ ብልቢ የመስግን ዩኤንኤችሲአር ሓደ መዓልቲ ጉዳይኩም ሰሚዑ ፍታሕ ክገብረልኩም ትምኒተ እዩ የቐኒየለይ ርሑስ ልደትን ሓድሽ ዓመትን ሎሚ ብፍላይ ናይ ፈረንጂ ልደት ይደሎሞ ንኩልና ርሑስ በዓልን ሓድሽ ዓመትን ክኾነልና ተስፈይ ኣብዚያ ወዲና ኣለና ቴንክ ዩ ኣራይ እሺ ሬድዮ ኤረና ናጻ ድምፂ ኤርትራውያን